እዚህ መጽ ወለዶ መጥዩሎ ተንሱ በአጀብ ይቀበሉ ሃይ በትዝርዶ ዝፈልጦ مرحبا ብልሃን ምጻ ዌልካም ቪልኮመን ቤንቬኑ ቤንቬኑ ተንበሉ አቦን ገርሃቦ ማውዒና ግሩን ህጸቦ ነብላዓዮ ነስቲዮ ነስግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትቆቦ ምስ አበይ ዓጅቦ ይምሃር የጽንዓዮ የምብቦ ትባህሊ ታሪክ ዓደቦ አደረኻን ብሎን ላቦ አደረኻ አህልፍካ ይትህቦ ንሓላፍ መገዲ ንወደቦ ኑሩምበርክ ጀርመን ካብ ዝርከብ ስቱድዮ መስትያት ቤትና ዕዙ ሰላምታና ይብፃሕኩም ክቡራት ተኸታተልትና ሎሚ 4/2020 ኣብ ዛዕባ ናህሪ ዕዳጋታት ኤርትራ ጥምየትን ኩነታት ናይ ወፃኢ ሸርፍን ምሳኹም ዘለኹ ዘካርያስ ክብሪ ኣበይ መደብና ሕጂ ይጅምራሎ ክሳብ መፈፀምታ ምሳና ፅንሑ ሰናይ ምክትታል ኣነ ናይ ዝግድሰኒ እተን ገንዘብ ጥራይ ከመይ ገይረን እንተን ገንዘብ ተኣኪበን ብዙሕ ኣነ ዓድና ከመይ ኣላ ዓድና ከመይ ኣላ ምስጢር ድሓንደላ ምስጢር ቅሩብ ድኣ ገንዘብ ድኣ ስደዱላ እንታይ ክኾና ኣይትተኽትኹና ዶክተር ርእሶም ሃይሌ ካብ ሕምብርቲ ኤውሮጳ ተሓሳስ ብዝኸድካዮ እኽሊ ምፍሳስ 13/2001 ካብ መወዳእታ ወርሒ መጋቢት ክሳብ ሎሚ ህዝቢ ኤርትራ ኣብ ትሕቲ ሙሉእ ናይ ውሸባ ሕጊ ተቐይዱ ይነብረሉ ኣብ ዘለወሉ እዋን ብኸቢድ ሕፅረት መግብን ዝተፈላለዩ ቀረባት ይሳቐ ከም ዘሎ ኩሉ ተረዲእዎ ዘሎ ናይ ኣደባባይ ምስጢር እዩ ሕማም ኮሮና ቫይረስ ንፈለማ እዋን ኣብ ኤርትራ ምስተቐልቀለ ስርዓት ህግደፍ ዝገበሮ ነገር እንተደኣ ሃልዩ ኣብ ወፃኢ ካብ ዝርከቡ ኤርትራውያን ገንዘብ ተዋፅኡ ናብ ማዕከን ሕሳቡ ምምላእ እዩ ኣብ ደገ ዝነብሩ ኤርትራውያን መብዛሕትኦም ተደናገፅቲ ህግደፍን ገለ ደቂ ገርህ ልባን ንህዝብና ንሕግዝ ኣለና ኢሎም ብምሕሳብ ዘለዎም ነጊፎም ዘይተኣደነ ገንዘብ ከዋፅኡ ነዊሕ ኣይወሰደሎምን እቲ ዝተዋፀአ ገንዘብ ሕጂ ኣበይ ኣሎ በቲ ገንዘብ ኣየነይቲ በተኽ ኤርትራዊት ስድራ ብቐዳምነት ተሓጊዛ ብሕጂ ኸ ካብቲ ገንዘብ በዓል መን ተረኛታት ተረባሕቲ ክኾኑ እዮም ዝፍለጥ ነገር የለን እቶም ነዚ ገንዘብ እዚ ዘዋፅኡ እውን እንተኾነ ገንዘቦም ኣበይ በፂሑ ክሓቱ ትብዓት የብሎምን ስርዓት ህግደፍ ግን ብሰንኪ ለበዳዊ ሕማም ኮሮና ቫይረስ ካብ ዜጋታቱ ጥራሕ ኣይኮነን ገንዘባዊ ሓገዝ ተቐቢሉ እንታይ ደኣ ካብ ሕብረት ኣውሮጳ እውን ገንዘብ ፈሲስዎ እዩ እዚ ኮይኑ ኸብቅዕ ግን ሎሚ ህዝቢ ኤርትራ ብሰንኪ ናይ ውሸባ ሕግታትን ብሰንኪ ብኩሉ ኩርናዓት ደባት ኤርትራ ምዕፃውን ኣብ ከቢድ ፀገም ክነብር ተገዲድሎ ብፍላይ ካብ ከተማታት ኣብ ርሕቕ ዝበሉ ከባቢታት ኤርትራ ዝነብር ኣብ ሰፍ ዘይብል ድኽነትን ጭንቀትን ኣትዩሎ ኤርትራ ኣብዘን ዝሓለፋ 30 ናይ ህግደፍ ዓመታት ኣብ ውሽጢ ሃገር እተፍርዮ ምግቢ ኣዝዩ ድሩት እቶም ከፍርዩ ዝኽእሉ እውን ገለ ኣውተድርና ገለ ከዓ ኣብ ስደት ስለ ዘለዉ እቲ ሃገር ኣብ ክትወፆ ዘይትኽእል ቁጠባዊ ቅልውላው ሰጢማኣላ ኣብ ኤርትራ ኮንካ ሰሪሕካ ብእትኽፈሎ ደሞዝ ሂወትካ ክትመርሕ ኣዝዩ ኣፀጋሚ ስለ ዝኾነ ህዝቢ ኤርትራ ዳርጋ መብዛሕትኡ ኣብ ደገ ካብ ዝርከብ ደቁን ኣሕዋቱን ብሓዋላ ተመዊሉ እዩ ዝነብር ኣብታ ብገዛእ ገንዘብካ ኣብ ወርሒ ካብ 5 ናቕፋ ንላዕሊ ካብ ባንክ ምውፃእ ዝተኸልከለላ ኤርትራ ሕፅረት ናይ ወፃኢ ሸርፊ ክሳብ ጥርዚ በፂሑ እዩ ገንዘብ ኤርትራውያን ንምቁፅፃር ብፀሊም ዝግበር ሸርፊ ንምዕጋትን ስርዓት ህግደፍ ብሜላ ባጤራ ናቕፋ ድሕሪ ምቕያሩ ኣብ ኤርትራ ዘሎ ዕዳጋን መጠን ሸርፍን ብፍፁም ዘይራኸብ ኮይኑሎ ቅድሚ ሕማም ኮሮና ቫይረስ ነጋዶ ነቲ ካብ መላእ ዓለም ናብ ኤርትራ ዝለኣኽ ናይ ወፃኢ ሸርፊ ብፀሊም እናሽረፉ ኣብ ትሕቲ ቁፅፅሮም የእትዮም እኳ እንተነበሩ ሕጂ ግን ኢዶም ክህቡ ተገዲዶም ኣለው ሎሚ ህዝቢ ኤርትራ ኣብ ኣስመራን ኣብ ካልኦት ከተማታት ኤርትራን ካብ ደቁን ኣሕዋቱን ዝተለኣከሉ ገንዘብ ክቕበል ነዊሕ ሰዓታት ወረ ሙሉእ መዓልቲ እውን ክበሃል ይከኣል ኣብ ሪጋ ተሰጢሑ ክውዕል ኮይኑሎ ኣብ ከተማ ኣስመራ ንኣብነት ገንዘብ ተሓዊለልካ ከተውፅእ ምስ እትደሊ ለይቲ ተሲእካ ሪጋ ክትስራዕ ኣለካ ንግሆ ሰዓት 6 ሪጋ እንተሒዝካ ሰሊጥካ እንተተባሂሉ ናይ ድሕሪ ቀትሪ ሰዓት 2 ኣቢሉ እዩ ተረኻ ዝበፅሐካ እቲ ዝወሃበካ መጠን ሸርፊ ኣዝዩ ውሑድ ብምዃኑ ከዓ
ببيلكا نعداغا انت تزاويركا ترح ايدكا اخا نبيتكا تملس حادة يورو بحساب عسر تحمشتان افاس لازي شرف حادة عب اوروبا زنبر جاقاق ايلو او ورحي نتا عب عدز الله ولاديتو كل التمئتي يورو انت سريد الله سلس تشحن افا يشرف الله مالتي ازي قنزب زي مستلومي عب ايرترا زلو نهر عداغا انت توداديرو بفتصم واقعي بلون نعب النات إذا كل التمئتي يورو استلع كلا أده إخلي كتشمت نعداغان تخيدا نحادة كنتها الإخلي كابشوعاتي كساب شمون تنشحنا فقات حتت نايقا زخراين كالي مسارتاوي نمنا بابروزر اللي نقرات انت تدميرو خقا كندي كمزد ليا بعلهم قمتوا بحمام كورنان والشبانقن سرعة تقدف عبزن زحلفة خلي التسلس دقوارح نقنزب إيرتراوان بزي ربح واقع بمشرف كأي حلو اتهز بخاء ورا غاليوس مس غنزبون كلون زغزع حريمو صامو كحدر كوينلو شرف اختركب زكبر زلو صقطقطن ريغان لو مقنه اب ايرترا عبي ازرارا بغداي كوينلو اتزغرم اب دغ زلوا امباسيتات ايرترا قال سرحتن اونزيفن ابتي ناي شرف نغدي توافيرن مهلاوني كالوت احزاب غنزب بمنجد ويسترن يونيون ويدما مانيغرام قال ان كسدون كلو ኤርትራውያን ግን በመንገድ ኤምባሲውን ገንዘብ ከሕውሉ በቀዓም አለው በዝኾነ አብ ኤርትራ ናብራ ለዕላዓቀን ከፊኢሎ ጉልባቦም ቀሊዖም አብ ከተማታት ንልመና ናይ ዝወፅ ቁጥር ኤርትራውያን ብዝተዓጻጸፈ ይውስኻሎ ገላውን ንሕግ ስርዓት ግደፍ ረጊጾም ብጻላም ምስግረዶብ ምኻድ አይቋረጹን ኩሉ ነገር ካብ ዓቅሙን ለዓሊ ኮይኑ ወዘሎ ህዝብ ኤርትራ እታ ናይ ረህዋ መዓልቲ ማዓስ ከምትመጽእ ሃንቀው ካብ ምባል ዓዲው ዓለን አብ ኤርትራ ተፈጥሮ በዘሎ ነህር ዋጋታት ግን እቲ አብ ውሽጥ ዓድ ዘሎ ህዝብ ጥራህ አይኮነን ተጨንቆ ዘሎ እቲ አብ ደገ ዘሎውን ንስድራይ ካቢያም ጼኤ ካብ ጥቅም ሕጅ ዝሰደ ዝነበርኩ ብዚያዳ ተወሰኸ ገንዘብ ክሰደሎም እናበለ ሰላም አይረኸበን ከምዚ ፈለጥ አብዚ እዋን አብ አውሮፓን አሜሪካንውን ብዙሕ ህዝቢ ካብ ስራሕ በኺሩ ወይ እውን ሰዓታት ስራሕ ቀኒሲ እዩ ዘሎ በዚ ከዓ ንባዕሉ እውን እኹል ገንዘብ የብሉን ካለ አብ ኤርትራ ሕክምና ክትረክብ አጸጋ ምስለ ዝኾነ እቶም ከም ብመንሽሮ ዝኣመሰሉ ከበድቲ ሕማማት ዝሰቀዩ ኤርትራውያን ቅድሚ ሕጂ ንዝለዓለ ሕክምና ናብ ሱዳንን ኢትዮጵያን ክኸዱ እኳ እንተጸንሑ ኣብዚ ሕጂ እዋን ግን ንሱ እውን ኣይተረኽበን ዘለዎም ኣማራፂ ኣብታ ፈውሲ ቃንዛ እውን ዘይርከባ ኤርትራ ኮይኖም ምስ ሕማሞም ኣብ ስቃይ ምንባር እዩ ኣብ ኤርትራ ኣብዚ እዋን ብሰንኪ ሕማም ኣብ ሆስፒታል ክድቅስ እንተ ደኣ ተገዲድካ ብሓካይም ኣንሶላኻን ኮበርትኻን ከምኡውን ንዓኻ ዝኣሊ መቕረብካን ሒዝካ ክትመጽእ ይንገረካ ሕፅረት መድሃሊትን ሓካይምን ስለ ዘሎ ኸዓ እቲ ብቐሊሉ ክፍወስ ዝግብኦ ዝነበረ ሕማማት ኣብ ዜጋታት ከቢድ ጥዕናዊ ሳዕቤናት ይሕድረሎም ኣሎ ስርዓት ግደፍ ጥዑይ ስርዓት እንተ ዝነብር ሎሚ ኣብ ዝፈታኒ እዋን ንህዝቢ ኤርትራ ካብቲ ዝተለገሰሉ ሚልዮናት እኽሊ ሸሚቱ እንተገደደ ነቶም በተኻት ዝበሃሉ ስድራ ቤታት መሓገዘ ነይሩ ሕማቅ ዓድል ኮይኑ ግን እቲ ብሆሆ ዝተኣከበ ገንዘብ ኣብ ጅባ ላዕለወት ሓለፍቲ ህግደፍ ኣትዩ ተበሊዑ ኣሎ ኣቶም በብእዋኑ ብዝተፈላለየ ምኽንያታት ንዓድኹምን ንህዝብኹምን ዝሓገዝኩም መሲልኩም ገንዘብኩም ንስርዓት ህግደፍ ተወፍዩ ዘለኹም ከይተረዳእኩም ነቲ መስኪን ህዝብኹም ንመቐጥቀጢኡ በትሪ ተቐብልዎ ከም ዘለኹም ክፍለጠኩም ኣለዎ እንተኽኢልኩም ህዝብኹም ካብቲ ለውጢ ዘይብሉ ናይ ድኽነትን ግፍዕን ስርዓት ነፃ ክወፅእ ተቓለሱሉ ኣይኮነን ከዓ ገንዘብኩም ኣክቡ ብሰንኪኹም ህዝቢ ይጠፍእ ኣሎ እቶም ንሓቀኛ ምስሊ ስርዓት ህግደፍ ተረዲኢኩም ልዕሊ ፍርቂ ሚልዮን ዶላር ኣኪብኩም ነቶም ኣብ ማዓስከራት ኢትዮጵያን ሱዳንን ዝርከቡ ኤርትራውያን ስደተኛታት ብተግባርን ብትካላዊ ኣሰራርሓን ዝሓገዝኩም ኤርትራውያን ከዓ ሓበን ይሰማዓኩም በቲ ባዕልኹም እትቆፃፀርዎ ስራሕኩም ህዝብኹም ተሓጒስልኩም እዩ እሞ ኩርዑ ንብለኩም ገንዘብኩም ናበይ ከም ዝኸይድ ኣበይ ከም ዘሎ ንበዓል መን ብቐዳምነት ተዋሂቡ ኩሉ ዝርዝራዊ ሓበሬታ ስለ ዘለኩም ከዓ ስክፍታታት የብልኩምን እንተ ኣብ ኤርትራ ዝነብር ዘሎ ህዝቢ ግን ኣብ ቀረባ ሓደ መዋፅኦ ይፍጠረሉ እቲ ፃዕራም ህዝቢ ሰሪሑ ከይበልዕ ብኣእዳዊ ተታሒዙ ብጥሜት ክሰቓ ካብ ምርኣይ ዝሕምም ነገር የለን እምበኣር ክቡራት ተኸታተልቲ መስትያት ቤትና ንሎሚ ኣብዚ ከኣኽለና እዩ ክሳብ ዳግማይ ንራኸብ ሰላም دولار بسنكلو حزبنا وصالو دولار يا خمسه بسنكلو
عد عرب امريكا عد ليان دنمارك عد صعدا كندا عد انجليز جرماني استراليا عد جني كابز عد ترايوزني بلالو فيزا خب حوص بلو فيزا خب حبتوص بلو فيزا بلتوريا زبصحلو فيزا زغزالو عبد الله لو وركديو شيطو زخفلو ابيلو تزيتي ابيلو ابيلو تورقي ابيلو ابيلو تسرح ابيلو ህዝብነ በዚህው ሀባዝ ብሎ ህዝብነ ደልሎ እንካዝ ብሎ ዶላር በሰንከሎ መስቲያት ቤትና መስቲያት ቤትና ንሐቀኛ ምስሊ ኤርትራን ምንጽብራ ዝተፈላለየ ጽሑፋት ተንቀሳቀስ ምስልታትን ቃለ መሕትታትን ሒዛ በዘካራስ ክብራብ እና ተራለወት እትቀርብ መደብያ ኮፎቲ ለሳኔ ምን ይዘአጽወኒ አይሰገድን አለ አፍጣቆት መላኺ ቀጣው ከገና መስለይ ፍጥይ